እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ትሽርበኺ ትቑነኺ ሸገወኒ ድራሪው ንዓይኒ ሃሌሉያ ቢሉኒ። ትሽርበኺ ትቑነኺ ሸገወኒ ድራሪው ንዓይኒ ሃሌሉያ ቢሉኒ። ኣንቱም እንዳ ሰመረ ዝርሁ ይግበሮ ፈጣሪ ዝዕረ እናጠዓመ ይኺድ ይመዓራረ። ሰላም ደኣ ሰላም ንዓኻትኩም ሰሰናዩ ንምነ ከቕርበኩም። በሉ እስከ ንኹሉ ረሲዕና ንፈጣሪ ሂብና ተመስገን ንበል በታ ዘላትና። ተመስገን ክንብል እውን ዓቕሚ ይሃበና። በሉ ንኺድ በሉ ንቐደም በሉ ምሳና ዕሰሉ። ኣውቶቡስ ካብ መቐለ ዝነቐለት ኣስመራ ምስ ተቓረበት ብሓደጋ ተገምጢላ ገለ ሰባት ሞይቶም ገለ እውን ብርቱዕ ማህረምቲ ገጢምዎም። ድሕሪ ነዊሕ እቲ ጉዳይ ኣብ ቤት ፍርዲ በጺሑ እቲ ዘዋራይ እውን ተኸሲሱ ስለ ዝነበረ ሓደ ካብቶም ተጓዓዝቲ ዝነበሩ ንምስክር ቀረቡ። ነዚ ሰብዚ ትፈልጥዎ ዶ? እወ፣ ዘዋራይ ነታ ኣውቶቡስ እዮም ነይሮም። ሰኺሩ ወይ መስተ ሰትዩ ዶ ርኢኹሞ? ወያ ኣውቶቡስማ ኣብ ደቀ ምሓረ ብዝበጽሐትማ ነዚ ሜስ ቃርቃር ኣበለቶ። ነቲ በንዚና ማለቶም እዮም። ነቲ ጎቦ ደይባቶ፣ ኣዒንታ ሕንጅጅ መሲሉ። ጸልሚቱ መብራህቲ ስለ ዝወልዐት እዩ። ሰኺራ፣ ኔው ነጀው ሰንከልከል ክትብል ጀመረት እሞ፣ ክንብል ኢላ ተገልበጠት። ዳኛ እቶም ሰብኣይ ሸንኮለል ከም ዘብልዎም ዘለዉ ተዓዚቡ፣ ናብቲ ነገር ንኽመልሶም ዘረብኦም ኣቋሪጹ፣ ኣቱም ሰብኣይ፣ ኣነ ክፈልጦ ዝደለኹ፣ እዚ ዘዋራይ ሰትዩ ዶ ነይሩ ኣይሰተየን ደኣ እምበር፣ ኣውቶቡስ ሰትያ ዶ ኣይበልኩኹምን። ሕጂ ካልእ ሓዲግኩም ሕቶ ይመልሱለይ። ዋይ ዋይ፣ ንሶምማ ክሰትዩ ከይሰትዩ እዝግለ የርኣየኒ። ኣየ! ብርሃን! ወዲ ደግያት ደሞዝ ወሲዱ ትኽ ኢሉ እንዳ መስተ ኸይዱ ምስ ዓመረ ነተን ባሪስታታትን ነቶም ኣብኡ ዝረኸቦምን ክጋብዞም ጀመረ። ኣብ መንጎ ዝፈልጥዎ መሳርሕቱ መጹ። ንዕኦም እውን ክሳብ ገንዘቡ ዝውዳእ ምስ ጋበዞም ገዝኡ ይኸይድ። ንጽባሒቱ ምሸት ወዲ ደግያት ገጹ ተሓኻኺሙ ኣብቲ ኣፍ ደገ ናይቲ ባር ኮፍ ኢሉ ገንዘብ ይልምን ነበረ። ጽንሕ ኢሎም እቶም ብድርኡ ዝጋብዞም ዝነበረ መሳርሕቱ ከምኡውን እተን ባሪስታታት ምስ ረኣይዎ ገሪምዎም፣ ግን ክሓትዎ ስለ ዘይደለዩ ዘዝከኣሎም ገንዘብ ጥራይ ይህብዎ ነበሩ። ጸኒሑ ሓደ ዓርኩ ነቲ ኩነታት ብወረ ዝሰምዐ፣ "ኣንታ ወዲ ደግያት፣ ሰበይትኻ ቀጥቂጣትካ ሰሚዐ፣ እንታይ ተረኽበ?" ይብሎ። "ኦይ፣ ስቕ ደኣ በል። ሰብኣይ ይስማዕ ደኣ እምበር ጉድ እንድየ ረኺበ። ትማሊ ሰንከልከል እናበልኩ ገዛ እትው ምስ በልኩ፣ ሰበይተይ ተቐዳዲማ ጅቧታተይ ትጉርጉረኒ። ሰልዲ ረኸበትን፣ ግን ናይ ደሞዘይ ቅብሊት ትረክብ። ንዕኡ ኣንቢባ ኣበይ ኣሎ እቲ ደሞዝካ ትብለኒ። ከይመለስኩላ ስቕ ምስ በልኩ፣ ሃንደበት በትሪ ምጽያ ኣላታን የብላን ትድስቐኒ። ገጸይ እውን ፍሕጭርጭር ተብለኒ። ምስ በዝሓኒ እንታይ ደኣ ክገብር? ኣእውየ። ጎረቤት መጺኦም ይዓርቁኒ። ብድሕሪኡ ቆልዑ እውን ስለ ዝተስኡ ነገር ከይተወዓውዐ ስላሕ ኢለ ኣብ ዓራተይ ከይደ ደቀስኩ። ሎሚ ንግሆ ሒዛትኒ እንዳ ሓኪም ከድና፣ ተሓኪመ። እቶም ፖሊስ ሓቲቶምኒ። እንታይ እሞ ክብሎም? ደሓን እየ ኢለ ካብኦም ተሰናቢተ። ካብ ስራሕ ግን ኣብኪረ ውዒለ እነኹልካ ክብል ንዓርኩ ገለጸሉ። ዓርኩ ድማ፣ "እሞ ሕጂ ኸተረዳዲእኩም ዶ ምስ ሰበይትኻ? እንታይ ምርድድኡ እንታ? እንተ ንረዳዳእ ደኣ ኣብዚ ክትርእየኒ፣ እተን ንዓና ኣጥሚኻ ዘጥፋእካየን ገንዘብ ሎሚ ተዘየምጺእካየን ካብ ናይ ትማሊ ዝሓሰመ ይጽበየካ ኣሎ ኢላ እናሓንሓነት ስለ ዘፋነወትኒ ኣብዚ መጺኤ ይልምን እነሀኹልካ። በል ዓርከይ፣ መለበምን ኣይኽላእካ መለበምን ኣይግበርካ ዝበሃል ደኣ ከምዚ እንድዩ። ሰበይትኻ ደኣ ባዕላ ፈራዲት ባዕላ ቀጻዒት እንድያ ኮይና። የኽደነና በል። ሰበይተይ ከይሰምዐት ከላ ሰላሕ ኢለ ዘን ተረፍ ናይ ደሞዘይ ክህባ። ቻው ኢሉ ሓዲግዎ ኸደ። ኣየ! ብርሃን! ወይዘሪት ሮማ፣ ሎሚ ምሸት ድራር ክዕድመኪ ይጥዕመኪ ዶ? ሕራይ፣ ሕራይ። ግን ስድራይ ብጣዕሚ ጥብቂ ስለ ዝኾኑ፣ ንቁርሲ ኣብ ገዛይ ክርከብ ኣለኒ። ኣየ! ብርሃን! መሓዛይ፣ እንታይ ኮንኪ ደኣ ሕጸኺ ምስቲ ናይ ዓራይ ሰዓት ኣቋሪጽክዮ? እዋይ፣ ናይ እንዳ መን ቀሊል፣ ስቕ ኢሉ እዩ ንሱ በጃኺ። ያኢ ሰዓት ተረኺበሉስ ክበልኣኒ ደልዩ? ኣየ! ብርሃን! ሃንስ ንሕጽይቱ፣ ሎሚ ካብ ንተሓጻጸ ሰለስተ ሰሙን ጌርና፣ በላ ፍሽኽ እናበለ። ናይዚ መዘከርታስ ኣይትስዕምንን ዶ? ክብል ቀጸለ። ምስዓምስ ምስዓምኩኻ፣ ግን ንዝመጽእ ህይወትና መመሊስካ ከም ቆልዓ ሰዓምኒ ምባል ልምዲ ክኾነካ ኣይደልን እየ፣ ኢላ ሓሳቡ ነጸገቶ። ኣየ! ብርሃን! ሕጂ እንተ ዝስዕመኪ ወይዘሪት ኣልማዝ፣ ርግጸኛ እየ ነዴኺ ከም እትነግርያ። ስለምንታይ ደኣ ነደይ? ንዓኣ እውን ክትስዕምዋ ዶ ደሊኹም ኮንኩም? ኣየ! ብርሃን! ሓደ ነገር ክልምነካ ዝደሊ ኣለኒ። ሰንበት ክትበጽሑና ክትመጹ ከለኹም፣ ንሰበይትኻ በጃኻ እዛ ክብርቲ ክዳና ተኸዲናታ ከም ዘይትመጽእ ግበር። መታን ሰበይተይ ከምኣ ግዝኣለይ ኢላ ከይተሸግረኒ። ኦይ፣ ቀንዲ መምጽኢና ንገዛኹም ደኣ እንታይ ድዩ? ኣየ! ብርሃን! ሄር ሽሚድት ሓንሳብ ኣብ ሰሙን ጠላዕ ክጻወት ይኸይድ እዩ። ሓንቲ ካብዘን ምሸት እዚኣተን ካብ መጠን ንላዕሊ ደንጉዩ ገዝኡ ስለ ዝኣተወ፣ ንሰበይቱ ንኸይርብሻ መታን ክዳኑ ኣብ ሳሎን ኣውጺኡ ቀሰይ ኢሉ ጥራይ ነብሱ ኣብ መደቀሲኦም ኣተወ። ሰበይቱ ለካስ ከይደቀሰት ኣብ ዓራት ኮፍ ኢላ ጸኒሓ፣ "እዋይ፣ ሎምስ እምበኣር ኩሉ ኢኻ ተበሊዕካ መጺእካ?" በለቶ። ኣየ! ብርሃን! ሓደ ቢዝነስማን ብዙሕ ግዜ ንሰበይቱ ብስራሕ ናብ ካልእ ከተማ ከም ዝኸይድ እናነገረ የታልላ ነበረ። ሓደ መዓልቲ ሓንቲ ነታ ሰበይቱ መሓዛኣ ቴሌፎን ናብ ገዝኡ ደዊላ፣ "ሰብኣይኪ ኣብ ገርጉሱም ሓንቲ ጽብቕቲ ሰበይቲ ሒዙ ርእየዮ" ትብላ። እታ ሰበይቲ ደስ ኣይበላን፣ ግን ነታ መሓዛኣ ድል ክትህባ ስለ ዘይደለየት፣ "እሞ ኣብቲ ዕድሚኡ እቲ ደኣ እንታይ ክሕዝ ደሊኽዮ? ንእሽቶ ሳንኬሎን ባዴላን ከም ቆልዑት?" ኢላ ደሃለታ። ኣየ! ብርሃን! ሓደ ንሞት ዝጸዓር ዝነበረ ሓረስታይ ንሰበይቱ፣ "ክናዘዘኪ ኣለኒ፣ ኣነስ ምስ መሓዛኺ ደቂሰ እኮ እየ" ይብላ። "እውይ፣ ኣይፈለጥካን ዲኻ ስለምንታይ ከም ዝበረዝኩኻ?" ኣየ! ብርሃን! ሓንቲ ናይ ሳልሳይ ክፍሊ መምህር ብሓቂ ጽንኩር ኩነታት ገጢምዋ። ንግሆ መጺኣ ኣብ መንበራ ኮፍ ክትብል ደልያ እንተረኣየት፣ መንበራ ጠልቅዩ ረኸበቶ። እንተሸተተቶ ኸኣ ሽንቲ ምዃኑ ተረድኣ። "መን እዩ እዚ ሸይኑ?" ክትብል ንተምሃሮኣ ተወከሰቶም። ግን መልሲ ኣይረኸበትን። ክፈልጥ ደልየ ኣለኹ፣ መን ከምዚ ከም ዝገበረ። ሕጂ እውን ኣስቅጥ ኣበሉ። ሕርቃና ቁሩብ ምስ ዝሓለላ ህድእ ኢላ። ጽቡቕ፣ ሕጂ እምበኣር ኩላትና ከም ዘይንረኣየ ጌርና፣ ገጽና ናብ መንደቕ ንጥምት። እቲ ነዚ ነገር እዚ ዝፈጸመ ኸኣ ቀስ ኢሉ ኣብ ሰሌዳ ኸይዱ ስሙ ጽሒፉ ከም ኩላትና ናብ ቦትኡ ይምለስ። ደሓር ኣነ ተዘዊረ ነቲ ስሙ ኣንቢበ ይድምስሶ። ስለዚ ብዘይካይን ብዘይክኡን ዝፈልጦ የለን ትብሎም። ሕራይ ኢሎም ከኣ ከምቲ ዝበለቶም ኩሎም ናብ መንደቕ ይጥምቱ። ሓንሳብ ጸኒሕ ኢሉ ናይ ጫማ ድምጺ ይስማዕ። ብድሕሪኡ ጸጥታ። በጺሑ መጺኡ ብማለት እታ መምህር ሽዑ ተጠውያ ናብቲ ሰሌዳ ክትከይድ ከላ ሓደ ገዚፍ ቀልቀል ኣብቲ ቅድሚኣ ትርኢ። ኣብቲ ሰሌዳ እንተጠመተት ከኣ እቲ ምስጢራዊ ሸያኒ ዝዓበየ ገበን ፈጺሙ ዝብል ጽሑፍ ኣንበበት። ኣየ! ብርሃን! ሃንስ ንቢምቦ ከልቢ ከዛውሮ ከሎ ሓደ ካብ መጠን ንላዕሊ ጽቡቕ ዝተኸድነ ፈሲሕ ሰብኣይ ከልቡ ከዛውር ኣብ መንገዲ ጎፍ ይብሎ። እቲ ሰብኣይ ብናይ ንዕቀት ኣዘራርባ ንሃንስ፣ "ኣንታ ወዲ፣ ቁማለ ኣብ እግረይ ለመም ክብል ድሮ ይስምዓኒ ኣሎ። ረሓቕ ምስ ከልብኻ።" ካብ ሃንስን ከልቡን ለጊብዎ ማለት እዩ። ሃንስ ሕማቕ ተሰሚዕዎ ንኸልቡ እናሓሰበ፣ "ንዓናይ ቢምቦ፣ እዞም ሰብኣይ ቁማል ኣለዎም" በሎ። ኣየ! ብርሃን! ቤት ጽሕፈት ስለያ ናይ ሓንቲ ሃገር ሓደ ሰራሕተኛ ክቖጽሩ ደለዩ እሞ ምልክታ ኣብ ጋዜጣ ኣውጽኡ። ክልተ ሰብኡት ሓንቲ ሰበይቲ ኸኣ ከም ተወዳደርቲ ቀረቡ። እቲ ዝቑጸር ሰብ ስርሑ ሰብ ምቕታል ስለ ዝነበረ፣ ተፈተንቲ ትብዓቶም ክፍተኑ ኣብ ቅድሚ ፈተናይ በብሓደ ቀረቡ። ፈተናይ ሓደ ሰብኣይ ካብቶም ተወዳደርቲ ጸዊዑ፣ "ሓደ ትእዛዝ ክወሃበካ እዩ። ክብደቱ ብዘየገድስ ከኣ ክትትግብሮ ትጽቢት ይግበረልካ" በሎ እሞ ናብ ሓደ ክፍሊ ብምውሳድ፣ "በዓልቲ ቤትካ ኣብዛ ክፍሊ ኣብ መንበር ኮፍ ኢላ ክትጽበየካ እያ። በዛ ሽጉጥ ጌርካ ንኽትቀትላ ኸኣ እዝዘካ ኣለኹ" ኢሉ ትእዛዝ ሃቦ። ተፈታናይ ሰብኣይ ብስንባደ፣ "ከመይ ገይረ በዓልቲ ቤተይ ክቐትላ ትሓተኒ ኣለኻ? እዚ ፍጹም ኣይውዕሎን እየ" ኢሉ ኣበየ። ፈታናይ ትቕብል ኣቢሉ፣ "በል፣ ንስኻ ነዚ ዓይነት ስራሕ ብቑዕ ኣይኮንካን" ኢሉ ኣፋነዎ። ቀጺሉ እቲ ካልኣይ ተወዳዳሪ ቀረበ እሞ፣ ከምቲ ናይ ቀዳማይ በዓልቲ ቤቱ ብሽጉጥ ክቐትላ ትእዛዝ ተዋህቦ። ሰብኣይ ብድፍረት ሽጉጥ ሒዙ ናብቲ ክፍሊ ኣተወ። ድሕሪ 5 ደቂቕ ከኣ እናነብዐ ካብታ ክፍሊ ወጸ እሞ፣ "ዝከኣለኒ ፈቲነ፣ እንተኾነ ንበዓልቲ ቤተይ ክቐትል ልበይ ፍጹም ኣይፈቐደን" በለ። እዚ እውን ከምቲ ቀዳማይ ተፋነወ። ኣብ መወዳእታ እታ ሰበይቲ ተጸውዐት እሞ፣ ንበዓል ቤታ ብሽጉጥ ክትቀትሎ ትእዛዝ ተዋሂብዋ ናብቲ ክፍሊ ኣተወት። እትው ምስ በለት ከኣ ድምጺ ጠያይት ብተደጋጋሚ ተሰምዐ። ጸኒሑ ኸኣ ኣውያትን ብዙሕ ገልጠምጠምን ተሰምዐ። ድሕሪ ሒደት ደቓይቕ ኩሉ እቲ ድምጺ ዓረፈ። ጸኒሓ እታ ሰበይቲ ረሃጻ እናደረዘት ካብቲ ክፍሊ ወጸት እሞ ነቲ ፈታናይ፣ "ስማዕ እስኪ፣ ስለምንታይ እቶም ጠያይት ናይ ሓሶት ጠያይት ምዃኖም ዘይሓበርካኒ? ዝኾነ ኾይኑ፣ በታ ኮፍ ኢልዋ ዝነበረ መንበር ደጋጊመ ርእሱ ብምጭፍላቕ ቀቲለዮ ኣለኹ" በለቶ። ኣየ! ብርሃን! ኣማኽሩኒ እባ፣ ደው እንተበልኩ ኮፍ ይፈቱ፣ ኮፍ እንተበልኩ ንደው ይህወኽ። ኣብ ስራሕ ከየትክል ኪድኪድ ይመጽኣኒ። ኣብ ርእሲ ክዳን ክዳን ይደሊ። ዕግበት ስኢነላ ህይወት እሞ እንታይ እየ ዝኸውን ዘለኹ? ጸጋይ ካብ ሆላንድ።